ሰላምታና ተቐበሉ። ፈነወና ብምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 8 ታሕሳስ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎሴ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍለም። ፕረዚደንት ኢሳያስ ንፍሉይ ልኡኽ ህዝባዊት ሪፓብሊክ ቻይና ተቐቢሉ ኣዘራሪቡ። ሓረስቶት ንኡስ ዞባ ሰረጀቓ ርቡሕ ምህርቲ ንምርካብ ዝገብርዎ ዘለዉ ጻዕሪ ብሞያውያን ተሞጊሱ። ቤት ትምህርቲ ተሓጋጋዚት ነርስ መንደፈራ ዘሰልጠነቶም ካብ ዞባታት ዝተዋጽኡ ኣጋር ሓካይም ተመሪቖም። ኢራን ኣብ ቀረባ እዋን ምስ ግብጺ ሓድሽ ዙርያ ፖለቲካዊ ምምኽኻር ከም እተካይድ ኣፍሊጣ። ኣብ መንጎ ጎረባብቲ ሃገራት ታይላንድን ካምቦድያን ሓድሽ ግጭት ከም እተወልዐ ተቓሊሑ። ኣሜሪካ ነቲ ምስ ቨኔዝዌላ ተፈጢሩ ዘሎ ምትፍናን ናብ ሙሉእ ግጭት ካብ ምስሓብ ክትሕየብ መንግስቲ ሩስያ ጸዊዑ። ዝርዝር ዜና። ፕረዚደንት ኢሳያስ ኣፈወርቂ ሎሚ 8 ታሕሳስ ኣብ ሰዓታት ንጎ ንፍሉይ ልኡኽ ሚኒስትሪ ጉዳያት ወጻኢ ህዝባዊት ሪፓብሊክ ቻይና ኣብ ጉዳይ ቀርኒ ኣፍሪቃ ሚስተር ሁ ቻንግቹን ኣብ ዓዲ ሃሎ ተቐቢሉ ኣዘራሪቡ። ኣብቲ ርክብ ፕረዚደንት ኢሳያስ ኣብዚ ዓለምና ትርከበሉ ዘላ ናይ ለውጢ መድረኽ ቻይና ኣብ ኣፍሪቃ ክትጻወቶ ዘለዋ ተራ ምስ ሃገራት ምዕራብ ምውድዳር ዘይኮነ ሽርክነት ብምፍጣር ዓቕሚ ሃገራት ኣፍሪቃ ኣብ ምድላብን ምሕያልን ዘተኮረ ክኸውን ከም ዝግባእ ገሊጹ። ፕረዚደንት ኢሳያስ ኣስዒቡ ነቲ ብሰንኪ ምትእትታው ሓያላን ሃገራት ምዕራብ ኣብ ዞባና ተኸሲቱ ዘሎ ግጭታት ብምጥቃስ መሰረታውን ዘላቕን ፍታሕ ንምንዳይ ተራ ቻይና ክዓዝዝ ከም ዝግባእ ኣገንዚቡ። ኤርትራ ምስ ቻይና ዘለዋ ዝምድና ልዕሊ 70 ዓመታት ዝገበረ ድልዱል ሰረት ዘለዎ ከም ዝኾነ ጠቒሱ ድማ ንዝጸንሐ ኩሉ መዳያዊ ሽርክነታዊ መደባት ናብ ዝበረኸ ደረጃ ንምድያብ ኤርትራ ብዕቱብ ከም እትሰርሕ ኣረጋጊጹ። ፍሉይ ልኡኽ ቻይና ሚስተር ሁ ቻንግቹን ብወገኑ ሰላምታን ሰናይ ምንዮትን ፕረዚደንት ሺ ጂንፒንግ ናብ ፕረዚደንት ኢሳያስ ድሕሪ ምብጻሕ ቻይና ምስ ኤርትራ ዘለዋ ስትራቴጂካዊ ስርድነት ናብ ዝለዓለ ደረጃ ንምብጻሕ ከም እትደፍኣሉ፣ ምስ ሃገራት ኣፍሪቃ ዘለዋ ዝምድና ድማ ኣብ ምሕያል ዓቕምን ንምርግጋጽ ርእሰ ምርኮሳን ዘተኮረ ምዃኑ ብምሕባር፣ ኣብ ኣህጉር ኣፍሪቃ ብሓፈሻ፣ ዞባ ቀርኒ ኣፍሪቃ ድማ ብፍላይ ንዘለዋ ተራን ኣበርክቶን ብዝያዳ ከም እትሰርሓሉ ኣረጋጊጹ። ኣብቲ ርክብ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ተሳቲፉ ነይሩ። ውሑስ መኣዛዊ መግቢ ንኹሉ ኣብ ኩሉ ብዝብል ስትራቴጂ ሓረስቶት ንኡስ ዞባ ሰረጀቓ ርቡሕ ምህርቲ ንምርካብ ዝገብርዎ ዘለዉ ጻዕሪ ብሞያውያን ተሞጊሱ። ወኪል ኤሪና ናዝሬት በይን ዘዳለወቶ ጸብጻብ ኣሎ፣ ኣብርሃም ዓንደማርያም ከቕርቦ እዩ። ሓረስቶት ንኡስ ዞባ ሰረጀቓ ብሚኒስትሪ ሕርሻ ዝወፅእ ውጥን ስራሕ ብምትግባር ርቡሕ ምህርቲ ንምርካብ ዝምስገን ኣበርክቶ ይገብሩ ከም ዘለዉ ሓላፊ ቤት ጽሕፈት ሕርሻ እቲ ንኡስ ዞባ ኣቶ ኣብርሃም ብርሃነ ሓቢሩ። እቲ ዝሰላሰል ዘሎ መደባት ኣካል ናይቲ ውሑስ መኣዛዊ መግቢ ንኹሉ ኣብ ኩሉ ዝብል ስትራቴጂ ከም ዝኾነ ብምጥቃስ፣ ጎኒ ጎኒ ልምዓት ኣእካልን ኣሕምልትን ኣብ ምትእትታው ጓብላዊ ቆፎታት ንህብን ምርባሕ ደርሁ ገደናን ኣተባባዒ ስራሕ ከም ተዓመ ኣብሪሁ። ኣብ መደባት ስራሕ ንኡስ ርቡሕ ቃጽዖ ሕርሻ ድማ ኣብ 2024 ልዕሊ 2000 ቃጽዖታት ክትግበር ከሎ፣ ሓረስቶት ረብሓታቱ ብግብሪ ስለ ዝተገንዘቡ፣ ሎሚ ዓመት ናብ ልዕሊ 4000 ቃጽዖታት ክብ ኢሉ ከም ዘሎ ኣረዲኡ። ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ተስፋጋብር መብራህቱ ድማ፣ ኣብቲ ንኡስ ዞባ ዝርከባ ኣርባዕተ መደበራት ፈልሲ ዘዳለውኦ ልዕሊ 700,000 ፈልስታት ከም ዝተተኽለ ብምግላጽ፣ ብዝሰፍሐ ከም ዝስርሓሉ ሓቢሩ። ኣመሓዳሪ ምምሕዳር ከባቢ ገረሚ ምድሪ ዛውል ኣቶ መለስ መሓሪ፣ ሓለዋ ገረብ ኣቶ ወልደገብርኤል ፍስሃየን ተቖጻጻሪ መደበር ፈልሲ ሽማ ንጉስ ላዕላይ ኣቶ የሴፍ ገብራይን ብግድኦም፣ ዝትከል ኣግራብ ናብቲ ዝድለ ደረጃ ንኽበጽሕ ግቡእ ምክትታልን ምክንኻንን ክግበረሉ ተላብዮም። ቤት ትምህርቲ ተሓጋጋዚት ነርስ መንደፈራ ንሽዱሽተ ኣዋርሕ ዘሰልጠነቶም 17 ደቂ ኣንስትዮ ዝርከብኦም 25 ኣጋር ሓካይም ብ6 ታሕሳስ ኣመሪቓ። ዳይሬክተር እታ ቤት ትምህርቲ መምህር በረኸተ ፍስሃየ ኣብ ዘስምዖ ቃል፣ ሰልጠንቲ ካብ ዞባታት ደቡብ ማእከልን ደቡባዊ ቀይሕ ባሕርን ዝተዋጽኡ ከም ዝኾኑ ብምሕባር፣ ንዝተመደበሎም ክልሰ ሓሳባውን ግብራውን ትምህርቲ ብዓወት ከም ዝዛዘሙ ገሊጹ። ንዝተፈጥረሎም ዕድል ዘመስገነት ወኪል ተመረቕቲ ብወገና ብዝቐሰምዎ ሞያ ንሕብረተሰቦም ንምግልጋልን ብግብራዊ ስራሕ ንምምዕባሉን ድልዋት ምዃኖም ኣረጋጊጻ። ኣብ ሚኒስትሪ ጥዕና ግዝያዊ ዋና ዳይሬክተር ክፍሊ ፖሊሲ ውጥንን ምምዕባል ዓቕሚ ሰብን ዶክተር ብርሃነ ደብሩ ድማ ብደረጃ ሃገር ዝርግሐ ትካላት ጥዕና 80 ሚእታዊት በጺሑ ከም ዘሎ ብምጥቃስ ኣብተን ካብ ትካል ጥዕና ምሕድግ ዝበላ ከባቢታት ብመንገዲ ኣጋር ሓካይም መሰረታዊ ኣገልግሎት ንምሃብ ብዕቱብ ይስርሓሉ ከም ዘሎ ገሊጹ። ኣብ ዝሓለፈ 5 ዓመታት ሰልጢኖም ናብ ስራሕ ዝተዋፈሩ ኣጋር ሓካይም ዝምስገን ኣገልግሎት ይህቡ ከም ዘለዉ ብምርግጋጽ ድማ ብፍላይ ኣብ ምምካት ሕማማት ዓሶን ቲብን ተርኦም ልዑል ከም ዝኾነ ኣብሪሁ። ካብ 2019 ስልጠና ኣጋር ሓኪም ትህብ ዘላ ቤት ትምህርቲ ተሓጋጋዚት ነርስ መንደፈራ ዛጊት 87 ኣጋር ሓካይም ኣሰልጢና ናብ ስራሕ ከም ዘዋፈረት ሰነዳታ የነጽር። ሃብቲ ባሕሪ ጨንፈር ጋሽ ባርካ ብ4 ታሕሳስ ኣብ ባሮንቶ ኣብ ዘካየዶ ኣኼባ ገስጋስ ትግባረ መደባት 2025 ብምግምጋም ኣብ ውጥን ስራሕ 2026 ዘትዩ። ዋና ዳይሬክተር ክፍሊ መሬትን ሕርሻን ኣቶ ኣቡበከር ዑስማን ኣብ ዝሃቦ ቃል፣ ኣብ ከባቢ ዲጋታት ዝነብሩ ዜጋታት ኣፍልጦኦም ኣብ መግቢ ዓሳን መኣዛውን ቁጠባውን ረብሓታቱን ክብ ንምባል ዝካየድ ንጥፈታት ገስጋስ የርኢ ከም ዘሎ ገሊጹ። ኣብ ጨንፈር ሃብቲ ባሕሪ ሓላፊ ክትትልን ግምገማን መንእሰይ ጣህር መሓመድን ሓላፊ ውጥንን ባጀትን መንእሰይ ሮቤል ነጋስን ኣብ ዘቕረብዎ ጸብጻብ፣ ሃብቲ ባሕሪ ረብሓ ህዝብን ዕቤት ሃገራዊ ቁጠባን ብምርግጋጽ ዘላቒ ልምዓት ንምውናን ኣብ ዝሰላሰል መደባት ተጠቃምነት ጸጋታት ባሕሪ ምሕያል ካብ ሸቶታት ስትራቴጂካዊ ውጥን ናይቲ ኣሃዱ ከም ዝኾነ ሓቢሮም። ሓላፊ ጨንፈር ሃብቲ ባሕሪ ኣቶ ብርሃነ ተኽለ ብወገኑ፣ ዲጋታት ኣብ ዘለዎ ከባቢታት ጋሽ ባርካ ብዝተኻየደ ጻዕሪ፣ ንቕሓት ሕብረተሰብ ኣብ ተጠቃምነት ዓሳን ትሕዝቶኡን ከም ዝዓበየ ብምግላጽ፣ ዓሳታት ናይ ምዝራእ መደባት ክሕይልን ዲጋታት ብድበት ከይምላእ ዛላታት ናይ ምስራሕ መደባት ክድፍኣሉን ኣዘኻኺሩ። ኣመሓዳሪ ዞባ ኣምባሳደር መሓመድ ዓሊ ሑረያ ብመወዳእታ፣ በብእዋኑ ዝውደብ ዘሎ ጎስጓሳትን ስልጠናታትን ለውጢ የርኢ እኳ እንተሎ፣ ተጨቢጡ ዘሎ ዓወታት ብምዕቃብ ዝበለጸ ገስጋስ ንምምዝጋብ ናብ ምምሕዳራት ከባቢ ክወርድ ኣተሓሳሲቡ። ተሳተፍቲ ኣብ መወዳእታ፣ ንቕሓት ሕብረተሰብ ኣብ ተጠቃምነት ዓሳ ከም መግብን ምንጪ ቁጠባዊ እቶትን ዘዕቢ ጎስጓሳትን ስልጠናታትን ክድፍኣሉ ተላብዮም። ኣብ ንኡስ ዞባ ጾሮና መልከፍቲ ሕማም ዓሶ ንምቁጽጻር ብደረጃ ትካላት ጥዕናን ኮምን ዝተተግበረ መደባት ውጽኢት ይህብ ከም ዘሎ ተሓቢሩ። ኣብ ቀዳሞት 9 ኣዋርሕ ናይዚ ዓመት ኣብተን ተደጋጋሚ መልከፍቲ ዓሶ ዝረኣየለን 11 ከባቢታት ብዝተገብረ ናይ ጽሬትን ምንጻግ ጸረ ጣንጡን መድሃኒትን መደባት ተርእዮ ናይቲ ሕማም ብልዕሊ 60 ሚእታዊት ከም ዝጎደለ ክኢላ ህዝባዊ ጥዕና መንእሰይ ናትናኤል የማነ ገሊጹ። ሕማም ዓሶ ጣንጡ እትራባሓሉን ከባቢታት ብምጽራይ ብቐሊሉ ምክልኻሉ ከም ዝከኣል ብምጥቃስ፣ ንኡስ ዞባ ጾሮና ቆላዊ ኩነታት ኣየር ዝውንን ንምርባሕ ጣንጡ ምቹእ ስለ ዝኾነ፣ ህዝቢ ኣብ እዋን ድቃስ ተጠቃምነት ናምስያ ከዘውትር ኣተሓሳሲቡ። ብዘይካዚ፣ ልዕሊ 70 ሚእታዊት ካብቶም ዓሶ ዝሓሙ ብመልከፍቲ ጥዕና ዓዲ ከም እተፈወሱ ዝሓበረ መንእሰይ ናትናኤል፣ ብሰንኪ ዓሶ ክስዕብ ዝኽእል ዝነበረ ጥዕናዊ ጸገማት ከም እተወገደ ሓቢሩ። ኣብ መወዳእታ ድማ፣ ህዝቢ ንዝዕደሎ ናምስያ ኣብ መዓልኡ ከውዕሎ፣ ምልክታት ናይቲ ሕማም ዝተሰምዖ ሰብ ድማ ተቐላጢፉ ናብ ዝቐረበ ትካል ጥዕና ብምኻድ ክምርመርን መድሃኒት ክወስድን ተላብዩ። ኣብ ዞባ ማእከል ብምውህሃድ ጨናፍር ጥዕናን ትምህርትን ኣብ ጥዕና ኣእምሮ ዘተኮረ ኣስተምህሮ ካብ 1 ክሳብ 5 ታሕሳስ ተዋሂቡ። እቲ ኣስተምህሮ ኣብ ንኡስ ዞባታት ገጀረትን ገዛባንዳን ንዝነጥፉ ኣስታት 177 መምሃራን፣ ሱፐርቫይዘራትን ሓለፍቲ ጨንፈር ትምህርትን እዩ ተዋሂቡ። ኣብ ካልኣይ ደረጃ ቤት ትምህርቲ ሰማእታት ኣብ ዝተዋሃበ ኣስተምህሮ፣ ወኪል ጨንፈር ጥዕና ነርስ ምስጉን ዮሃንስ ኣብ ዝሃቦ መግለጺ፣ እቲ ዕላማ ብቐንዱ ኣብ ተምሃሮን መምሃራንን ኣብ ዝረኣዩ ጸገማት ኣእምሮ ዘተኮረ ኮይኑ፣ ተራ መምሃራን ኣብ ምህናጽ ጥዑይ ኣእምሮ ዝውንን ተምሃራይ ክብ ብምባል፣ ከምኡውን ኣእምራዊ ጸገማት ዘለዎም ዜጋታት ኣብ ምልላይን ምእላይን ኣበርክቶ ክገብሩ ከም ዝኾነ ገሊጹ። መምሃራን ኣብ ርእሲ እቲ ብቕዓት ተምሃሮ ኣብ ኣካዳሚያዊ ትምህርቲ ክብ ንምባል ዘካየድዎ ጻዕሪ፣ ጽልውኦም ኣብ ምዕባለ ኣእምራዊ ብስለት ተምሃሮ ቀሊል ስለ ዝኾነ፣ ኣብ ክፍልን ትምህርትን ሓላፍነታውያን ክኾኑ ድማ ተላብዩ። ኣብ መወዳእታ ነርስ ምስጉን፣ ተርእዮታት ሕማማት ኣእምሮ ብደረጃ ዓለም ኣሰካፊ እናኾነ ይመጽእ ከም ዘሎ ብምሕባር፣ መምሃራንን ወለድን ርክባቶም ብምድልዳል እጃሞም ከበርክቱ ተላብዩ። ኣብ ንኡስ ዞባ ፎሮ ነበርቲ ምምሕዳራት ከባቢ ኩምሆልን ገደመ ላሓዜንን ብዝወሰድዎ ተበግሶ ኣብ ቤት ትምህርቲ መባእታን ማእከላይን ደረጃ ላሓዜን ብኣስታት 200,000 ናቕፋ ተወሰኽቲ ክፍልታት ሰሪሖም። ኣቦ ወንበር ኮሚቴ ቤት ትምህርቲ ኣቶ መሓመድ ዓሊ ኣሕመድ ኣብ ዘስምዖ ቃል፣ እዛ ኣብ 1995 ናብ መባእታ ደረጃ ኣገልግሎት ጀመረት ቤት ትምህርቲ ኣብ 2011 ናብ ማእከላይ ደረጃ ከም እተሰጋገረት ብምጥቃስ፣ ምስ ምውሳኽ ቁጽሪ ተምሃሮ ጽበት ከጋጥም ብምጽንሑ፣ ነዚ ንምቅላል ብኮም ደረጃ ተበግሶ ከም እተወስደ ኣረዲኡ። ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓራፋ ብወገኑ፣ እዚ ብምውህሃድ ክልተ ምምሕዳራት ከባቢ ዝተተግበረ ኣብነታዊ ስራሕ ንንቕሓት ሕብረተሰብ ኣብ ትምህርቲ ዘጉልሕ ከም ዝኾነ ብምብራህ፣ ምድግጋፍ ምምሕዳር ንኡስ ዞባ ከም ዘይፍለዮም ኣረጋጊጹ። ሓላፊ ጨንፈር ትምህርቲ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ድማ፣ ነቲ ዝተወስደ ተበግሶ ብምምስጋን፣ ብደረጃ ዞባ ናይ 40 ሰደቓታት ሓገዝ ክግበር ምዃኑ ገሊጹ። ዝስዕብ ዜና ሃገራት ወጻኢ እዩ። ኣብ ዜናታት ወጻኢ፣ ኢራን ኣብ ቀረባ እዋን ምስ ግብጺ ሓድሽ ዙርያ ፖለቲካዊ ምምኽኻር ከም እተካይድ ኣፍሊጣ። ኣፈኛ ሚኒስትሪ ጉዳያት ወጻኢ ኢራን እስማዒል ባጋይ ትማሊ 7 ታሕሳስ ኣብ ዝሃቦ መግለጺ፣ እቲ ስምምዕ ሚኒስተር ጉዳያት ወጻኢ ኢራን ዓባስ ዒራቕጅን ሚኒስተር ጉዳያት ወጻኢ ግብጺ በድር ዓብደልዓጢን ኣብ ዘካየድዎ ናይ ቴሌፎን ርክብ ከም እተበጽሐ ሓቢሩ። እቲ ዝርርብ ኣብ ክልተኣዊ ዝምድናታትን ኣብ ማእከላይ ምብራቕ ኣብ ዝረአ ዘሎ እዋናዊ ምዕባለታትን ዘተኮረ ከም ዝኾነ ዝጠቐሰ እቲ ኣፈኛ፣ ነቲ ፖለቲካዊ ምምኽኻር ዳግማይ ንምጅማር ዝተወስደ ውሳኔ ኣገዳሲ ምዕባለ ከም ዝኾነ ኣፍሊጡ። ምምሕያሽ ዝምድና ኢራንን ግብጽን ኣብ ምውሓስ ዞባዊ ጸጥታ እወታዊ ኣገዳስነት ከም ዝህልዎ እዮም ተንተንቲ ፖለቲካ ዝሕብሩ። ኢራንን ግብጽን ፍልልያተን ብምጽባብ ዝምድነአን ናብ ንቡር ንምምላስ ዲፕሎማሲያዊ ዝርርብ ከካይዳ ምጽንሐን ይፍለጥ። ዲፕሎማሲያዊ ዝምድና ክልቲኤን ሃገራት ካብ 1980 ተበቲኹ ምጽንሑ ጸብጻባት የረድኡ። ኣብ መንጎ ጎረባብቲ ሃገራት ታይላንድን ካምቦድያን ሓድሽ ግጭት ከም እተወልዐ ተቓሊዑ። ክልቲኤን ሃገራት ብምጥሓስ ስምምዕ ምቁራጽ ተኹሲ ንሓድሕደን ኣብ ዝተወቓቐሳሉ ዘለዋ እዋን፣ ታይላንድ ሎሚ 8 ታሕሳስ ኣብ ልዕሊ ካምቦድያ መጥቃዕቲ ኣየር ከም ዘካየደት ማዕከናት ዜና ኣቃሊሐን። መንግስቲ ታይላንድ ትማሊ 7 ታሕሳስ ወተሃደራት ካምቦድያ ኣብ ልዕሊ ሰራዊቱ ተኹሲ ከም ዝኸፈቱ ክኸስስ ከሎ፣ ሚኒስትሪ ምክልኻል ካምቦድያ ብወገኑ ሰራዊት ታይላንድ ሞርታራትን ታንክታትን ተጠቂሙ ኣብ ልዕሊ መዓስከራቱ ሓያሎ መጥቃዕቲ ከም ዘካየደ እዩ ወቒሱ። ኣብ መንጎ ክልቲኤን ሃገራት ተፈጢሩ ዘሎ ዘይምቅዳው ኣብ መወዳእታ ዝሓለፈ ወርሒ ጉንበት ኣብ ዶባተን ድሕሪ ዝተኻየደ ዕጥቃዊ ግጭት እዩ ስዒቡ። ታይላንድን ካምቦድያን ካብ ዝሓለፈ ወርሒ ሓምለ ኣብ መንጎአን ንዝተፈጥረ ዶባዊ ምስሕሓብ ዝጠንቁ ወተሃደራዊ ምትፍናን ብሰላም ንምዕራፍ ዝሓለፈ ወርሒ ጥቅምቲ ብመንጎኝነት ፕረዚደንት ዶናልድ ትራምፕ ስምምዕ ምቁራጽ ተኹሲ ከም ዝኸተማ ዝዝከር እዩ። እቲ ስምምዕ ሰራዊትን ከበድቲ ኣጽዋርን ካብ ዶባተን ምስሓብ፣ ከምኡውን እሱራትን ምሩኻትን ምልውዋጥ ከም ዘጠቓልል ኣብ እዋኑ ተገሊጹ እዩ። ልዕሊ 810 ኪሎ ሜተር ዝንውሓቱ ዝራኸበን ዶብ ዘለወን ታይላንድን ካምቦድያን ንነዊሕ ዓመታት ዝቐጸለ ዶባዊ ምስሕሓብ ከም ዘለወን ጸብጻባት ይገልጹ። መንግስቲ ሩስያ፣ ምምሕዳር ፕረዚደንት ዶናልድ ትራምፕ ነቲ ምስ ቨነዝዌላ ተፈጢሩ ዘሎ ምትፍናን ናብ ምሉእ ግጭት ካብ ምስሓብ ክሕየብ ጸዊዑ። ምክትል ሚኒስትር ጉዳያት ወጻኢ ሩስያ ሰርጌ ሪያኮቭ ኣብ ዝሃቦ መግለጺ፣ ሃገሩ ነቲ ኣብ ከባቢታት ቨነዝዌላ ተኸሲቱ ዘሎ ኩነታት ብዓቢ ስግኣትን ስክፍታን ከም እትርእዮ፣ እዚ ድማ ብቐንዱ ኣሜሪካ ኣብቲ ዞባ ዕብለላ ንምርግጋጽ ምስ ዘለዋ ድሌት ዝተኣሳሰር ከም ዝኾነ ሓቢሩ። ሩስያ ኣብዚ ፈታኒ እዋን ኣብ ጎኒ መንግስቲ ቨነዝዌላ ደው ከም እትብል ምክትል ሚኒስትር ጉዳያት ወጻኢ ሩስያ ነቲ ኣብ ቀረባ እዋን ኣብ መንጎ ክልቲኤን ሃገራት ዝተበጽሐ ስምምዕ ስትራቴጂካዊ ሽርክነትን ምትሕብባርን ብምጥቃስ ኣነጺሩ። ሓይሊ ባሕሪ ኣሜሪካ ብትእዛዝ ፕረዚደንት ትራምፕ ካብ ዝሓለፈ መስከረም ኣትሒዙ ኣብ ባሕሪ ካሪብያን ብምስፋር ኣብ ልዕሊ ዘይሕጋዊ ምስግጋር ዕጸ ፋርስ ክሳተፉ ከም ዝጸንሑ ዝገለጸን ብውሕዱ 22 ጀላቡ ብዘካየዶ ዘሎ መጥቃዕትታት ልዕሊ 87 ሰባት ከም እተቐትሉ እዩ ዝሕበር። ኣሜሪካ ዘይሕጋዊ ምስግጋር ዕጸ ፋርስ ንምምካት ብዝብል ምኽንያት ኣብ ዞባ ካሪብያን ህላወኣ ንምውሓስ ከምኡውን ተፈጥራዊ ሃብቲ ሃገሩ ንምቁጽጻርን ስርዓት ንምልውዋጥን ትሰርሕ ከም ዘላ እዩ መንግስቲ ቬኔዙዌላ ዝወቅስ። ፕረዚደንት ቬኔዙዌላ ኒኮላስ ማዱሮ ሰራዊቱ ኣብ ልዑል ተጠንቀቕ ከም ዘሎን ንዝኾነ ክመጽእ ዝኽእል ወራር ክምክት ድሉው ምህላዉን እዩ ብተደጋጋሚ ዝሕብር ዘሎ። መንግስቲ ናይጀርያ ብዕጡቓት ተጨውዮም ዝቐነዩ ኣስታት 100 ተምሃሮ ነጻ ከም እትለቁ ኣፍሊጡ። እዞም 100 ተምሃሮ ካብቶም ብ21 ሕዳር ኣብ ክፍለ ሃገር ኒጀር ካብ ዝርከብ ኣሕዳሪ ቤት ትምህርቲ ብዕጡቓት ዝተጨወዩ ልዕሊ 300 ተምሃሮን መምሃራንን ከም ዝኾኑ እዩ ዝሕበር ዘሎ። ኣቐዲሞም እውን 50 ካብቶም ተጨውዮም ዝነበሩ ተምሃሮ ኣምሊጦም ምስ ወለዶም ከም እተጸንበሩ ዝዝከር እዩ። ምልቃቕ ናይዞም ጅሆታትን ስድራ ቤቶም እፎይታ ዝፈጥር እኳ እንተኾነ፣ 165 ተምሃሮን መምሃራንን ገና ኣብ ትሕቲቶም ዕጡቓት ከም ዝርከቡ እዩ ዝግለጽ። ፕረዚደንት ናይጀርያ ፖል ቲኑቡ ብሰንኪ እቲ እናገደደ ዝመጽእ ዘሎ ጸጥታዊ ኩነታት ብ26 ሕዳር ኣብ ሰፊሕ ክፋል ሃገሩ ህጹጽ ናይ እዋን ሓደጋ ድንጋጌ ምእዋጁ ዝዝከር እዩ። ኣብ ሰሜናዊ ሸነኽ ናይጀርያ ዝንቀሳቐስ ዘሎ ሽበራዊ ጉጅለ ቦኮ ሓራም ካብ 2014 ልዕሊ 1500 ተምሃሮ ከም ጨወየ ጸብጻባት ይሕብሩ። ወተሃደራውን ጸጥታውን ቅልውላው ዴሞክራሲያዊት ሪፓብሊክ ኮንጎ ንምዕራፍ ኣብ ዝሓለፈ ሳልስቲ ኣብ ኣሜሪካ ዝተኸተመ ውዕል ሰላም ውሕስነት ዘለዎ ከም ዘይመስል ይቃላሕ ኣሎ። እዚ ዝተሓበረ ሰዓታት ካብቲ ውዕል ሰላም ምኽታሙ ኣብ ሰሜናዊ ሸነኽ ኣውራጃ ኪቩ ኣብ መንጎ ሰራዊት መንግስትን ዕጡቓት ተቃወምትን ሓያሎ ግጭት ድሕሪ ምውልዑ እዩ። በዚ ሓድሽ ግጭት ዓሰርተታት ሰባት ከም እተቐትሉን ኣሽሓት ካብ መንበሪኦም ከም እተመዛበሉን ይሕበር ኣሎ። ሓያሎ ወገናት እቲ ብመንጎኝነት ኣሜሪካ ዝተኸተመ ውዕል ሰላም ግጭት ኮንጎ ንምዕራፍ ትሑት ተኽእሎ ከም ዘለዎ ክእምቱ ቀንዮም ኣለዉ። ኣሜሪካ ኣብቲ ኣጋጣሚ ምስ ኮንጎን ሩዋንዳን ኣብ ብርቂ ማዕድናት ዘተኮረ ቁጠባዊ ስምምዕ ምኽታማ ዝፍለጥ ኮይኑ፣ ዝያዳ ተረባሕቲ ናይቲ ውዕል ክትከውን ከም እትኽእል ይእመት። ኣብ ዴሞክራሲያዊት ሪፓብሊክ ኮንጎ ንምርቓሕ ጸጋታት ዝንቀሳቐስ ልዕሊ 100 ዕጡቓት ጉጅለታት ከም ዘለዉ ዝሕብሩ ጸብጻባት፣ ቅልውላው እታ ሃገር ብቐሊሉ ክዓርፍ ከም ዘይክእል ይገልጹ። ብጸጋታት ክቡራት ማዕድናት ሃብታም ዝኾነት ዴሞክራሲያዊት ሪፓብሊክ ኮንጎ፣ ብሰንኪ እቲ ጸጥታዊ ጸገማት ዛጊት ተረባሕቲ ክትከውን ከም ዘይከኣለት ናይ ቀረባ ተዓዘብቲ ይጠቕሱ። ኣብ ካልእ ዜና፣ ኣብ ባሕሪ ካሪብያን ተኸሲቱ ዘሎ ጸጥታውን ወተሃደራውን ዘይምርግጋእ ነቲ ዞባ ኣብ ኲናት ክሸሞ ከም ዝኽእል ፕረዚደንት ቱርኪ ጣይብ ኤርዶጋን ኣጠንቂቑ። ፕረዚደንት ኤርዶጋን ነዚ ዝገለጸ ብ6 ታሕሳስ ምስ ፕረዚደንት ቬኔዙዌላ ኒኮላስ ማዱሮ ኣብ ዘካየዶ ናይ ቴሌፎን ዝርርብ እዩ። ኣሜሪካ ገበናት ዕጸ ፋርስ ንምግታእ ኣብቲ ማያዊ ኣካል ተካይዶ ዘላ ገዚፍ ወተሃደራዊ ወፍሪ ጠንቂ እቲ ተፈጢሩ ዘሎ ቅልውላው ምዃኑ እዩ ፕረዚደንት ኤርዶጋን ወቒሱ። ምምሕዳር ፕረዚደንት ትራምፕ ምስግጋር ዕጸ ፋርስ ንምቁጽጻር ኣብ ባሕሪ ካሪብያን ሳብማሪናትን ዓርሞሸሽ መራኽብ ኲናትን ዝዓጠቐ ወተሃደራዊ ኣሃዱ ኣዋፊሩ ከም ዘሎ ይፍለጥ። እዚ ከምዚ ኢሉ እንከሎ፣ ፕረዚደንት ኒኮላስ ማዱሮን ፕረዚደንት ጣይብ ኤርዶጋንን ኣብ መዳይ ቁጠባ ምትሕግጋዞም ከም ዘሐይሉ ኣብቲ ርክብ ገሊጾም። ክልቲኦም መራሕቲ ካብን ናብን ከተማታት ካራካስን ኢስታንቡልን ቀጥታዊ በረራ ንምጅማር ኣብ ዘኽእል ስምምዕ ከም ዝበጽሑ እውን ተፈሊጡ። ብዘይካዚ፣ ፕረዚደንት ማዱሮ ንፕረዚደንት ኤርዶጋን ኣብ 2026 ናብ ቬኔዙዌላ ምብጻሕ ክፍጽም ዓዲምዎ ኣሎ። ናይ መወዳእታ ዜና። ኣብ ህንዲ ኣብ ህንጻ ለይታዊ ትልሂት ብዘጋጠመ ሓደጋ ባርዕ ብውሕዱ 25 ሰባት ከም ዝሞቱ ካብቲ ከባቢ ዝተፈነወ ዜና ኣረዲኡ። ብሰንኪ እቲ ናይ ብ6 ታሕሳስ ሓደጋ ልዕሊ 50 ከም ዝቖሰሉን ኣብ ንብረት ከቢድ ዕንወት ከም ዝወረደ እውን ሰብ መዚ ስርሒት ምድሓን ህይወት ሓቢሮም። ጠንቂ እቲ ባርዕ ነትጒ ጋዝ ምዃኑ ኣፈናዊ ሓበሬታ እኳ እንተሎ፣ ንምጽራይ መርመራ ይካየድ ከም ዘሎ ተገሊጹ። ኣብ ወርሒ ጉንበት ናይዚ ዓመት ኣብ ህንዲ ኣብ መንበሪ ህንጻታት ብዝተኸስተ ሓደጋታት ባርዕ ልዕሊ 50 ሰባት ከም ዝሞቱ ጸብጻባት የረድኡ። ዜና ንምዝዛም ኣርእስቲ ክንደግም። ፕረዚደንት ኢሳያስ ንፍሉይ ልኡኽ ህዝባዊት ሪፓብሊክ ቻይና ተቐቢሉ ኣዘራሪቡ። ሓረስቶት ንኡስ ዞባ ሰረጀቓ ርቡሕ ምህርቲ ንምርካብ ዝገብርዎ ዘለዉ ጻዕሪ ብሞያውያን ተሞጊሱ። ቤት ትምህርቲ ተሓጋጋዚት ነርስ መንደፈራ ዘሰልጠነቶም ካብ ዞባታት ዝተዋጽኡ ኣጋር ሓካይም ተመሪቖም። ኢራን ኣብ ቀረባ እዋን ምስ ግብጺ ሓድሽ ዙርያ ፖለቲካዊ ምምኽኻር ከም እተካይድ ኣፍሊጣ። ኣብ መንጎ ጎረባብቲ ሃገራት ታይላንድን ካምቦድያን ሓድሽ ግጭት ከም እተወልዐ ተቓሊሑ። ኣሜሪካ ነቲ ምስ ቨኔዝዌላ ተፈጢሩ ዘሎ ምትፍናን ናብ ሙሉእ ግጭት ካብ ምስፋሕ ክትሕየብ መንግስቲ ሩስያ ጸዊዑ። ሓፈሻዊ ናይ ሰዓት ዜና ኣብዚ ፍጻመ።